ሕጂ በዛ ቪድዮ መፂአኩም ዘለኹ ኣብ ዝምድና ወይ ከዓኒ ኣብ ሪሌሽንሽፕ ሓይሊ ነብስኻ ምፍቃር ዘምፅኦ ዕጋበት ኢና ክንዕዘብ። መብዛሕትኡ ግዜ ፍቕሪ ዝምልኣልካ ሰብ ምድላይ ጌርና ኢና ንሓስብ። ግን ከምቲ ሓቂ እንድሕር ኮይኑ መማልእቲ ሰብ ምርካብ እዩ እቲ ወሳኒ ነገር። መማልእቲ እዚኣ እንድሕር ሒዝና ኣብ ህይወትና ማዕረ ክንደይ ክንቅፅልን ማዕረ ክንደይ ክንዓቢ ከም ንጅምርን ኣብ ዝምድናታትና ወይ ከዓ ኣብቲ ሪሌሽንሽፕ ናትና ክንዕዘቦ ክንጅምር ኢና። ፍቕሪ ኣዝዩ ባህ ዘብል ነገር እኳ እንተኾነ ግን ንኻልእ ሰብ ብምፍቃር ዘይኮነ ንገዛእ ርእስኻ ብምፍቃር እዩ ዝጅምር። ንገዛእ ነብሰይ ከየፍቀርኩ ንኻልእ ከፍቅር ኣይከኣልን እዩ። ዋላ እኳ ቅዱሳን መጻሕፍቲ ከም ዝነግርዎ ንብጻይካ ከም ነብስኻ ኣፍቅሮ ደኣ እምበር ልዕሊ ነብስኻ ኣፍቅሮ ኣይኮነን። ሓንሳ ሓንሳ ብተለምዶ ንዛረቦ ነገራት እንድሕር ሃልዩና እሞተለየ ካልእ ካልእ እሞተለየ ከምዚ እዩ ብዘይ ብኡ ገለ ዝበሃሉ ጉዳያት ኣለውና። እሱ ከመይ ይመስለኩም? ኣብ ኮመንት ጸሓፉለይ። መጀመርያ ሓደ ሰብ ወይ ከዓ ሓንቲ ሰብ ንነብሳ ትከናኸን እንድሕር ኮይና ነቲ ካልኣያ ክትከናኸኖ ክትጅምር። እሱ ከዓ ንነብሱ ዝከናኸን እንድሕር ኮይኑ ነታ ካልኣይቱ ክከናኸን ክጅምር እዩ ማለት እዩ። ሓቀይ እንደ እዚ ማለት ንነብሱ ክከናኸን ከሎ መንፈሳውነቱ፣ ኣእምራዊኡ፣ ስግኡ ሓደ ሙሉእ እዚ ምክንኻን ዝገብር ሰብ እንድሕር ኮይኑ ነታ ካልኣይቱ በዚ ኣገባብ እዚ ክከታተላ ክጅምር እዩ። ዝበዛሕና ግዜ እሞ ኸዓ ኣብ ሰዓት እዚ ንነብስና ከየፍቀርና ንኻልኦት ሰባት ክነፍቅር ንፍትን ኣለና ማለት እዩ። ሓቀይ ግን ንተዓዘብ ሓንሳ ሓንሳ ብተለምዶ እውን ዝበሃል ነገራት ኣለና። ሓደ ወዲ ወይ ከዓ ሓንቲ ጓል ኣብ ዝኾነ ሕማቕ ነገራት እንድሕር ክትኣቱ ጀሚራ ነመርዕዎ እሞ ወይ ነመርዕዋ እሞ እንታይ ክኸውን እዩ? ኣብቲ ሓዳር ምስ ኣተወስ ክበልየሉ እዩ ዝበሃል ዘረባ ኣለና። እቲ ሓዳር ምስ ኣተወ ዘይበሊ ዘይኮነስ ምናልባት ክድንግፅ ይኽእል ይኸውን። ተረዳዲና? ግን ነብሱ ከፍቅር ወይ ከዓ ነብሳ ከተፍቅር ዘይከኣለት ኣብቲ ሓዳር ኣትያ እታ ጓል ሰብ ወይ ከዓ እቲ ወዲ ሰብ ንምንታይ ይብደል? ዝበዝሐ ግዜ ሽግራት በዚ ዝመፁና ነገራት ኣለዉ። ስለዚ ኣብ ዝምድና ወይ ከዓኒ ኣብ ሪሌሽንሽፕ ክንኣቱ እንድሕር ኮይንና መጀመርያ እቲ ወዲ ንነብሱ ከፍቅር ክኽእል ኣለዎ። እታ ጓል እውን ልክዕ ከምኡ ንነብሳ ክተፍቅር ክትክእል ኣለዋ። ምኽንያቱ ፍቕሪ ነብሲ ስለ ትፈልጥ ንነብሳ ክተፍቅር ወይ ከዓ ንነብሱ ከፍቅር ስለ ዝኽእል ኣብታ ካልኣይቲ ከይዱ ንዓኣ እውን ወይ ከዓ ንዕኡ እውን እንታይ ክገብር እዩ? ከፍቅራ ወይ ክተፍቅሮ ኣዝዩ ዝለዓለ ባእታ ስለ ዘሎ ማለት እዩ። ገለ ገለ ሰባት እንታይ ይብሉ መሲልኩም? ከምዚ ንነብስኻ ምፍቃርሲ ከም ዕሽነት ገይሮም ይወስድዎ። ኣይኮነን። ንነብስኻ ምፍቃር ማለት ንነብስኻ ምክንኻን ማለት እዩ። ነቲ ስጋዊ ኣካልካ፣ ኣእምራዊ ኣካልካ፣ መንፈሳዊ ኣካልካ ክትከናኸኖ ከለኻ እዚ ግቡእ ኣካይዳ እንድሕር ትኸይድ ሃሊኻ ነታ ካልኣይትኻ እውን በዚ ኣገባብ እዚ ከም ትኸይድ ኢኻ ክትገብራ ትኽእል። ምኽንያቱ ካልኣይትኻ እያ ከማኻ እዚኦም ነገራት እዚኦም ዘለዋ ስለ ዝኾነት ማለት እዩ። ስለዚ ነብስኻ ምፍቃር ማለት ነታ ካልኣይትኻ ኣዚኻ ምንክብኻብ፣ ኣዚኻ ምሕላይ፣ ኣዚኻ ምክንኻን ይኸውን ኣሎ ማለት እዩ። እዞም ካብ ነብሰይ ንላዕሊ ኣብሊፀ እየ ዝፈቱ ትብሉ ወይ ከዓ ትብላ ጌጋ ኮይና ትስምዓኒ ንዓይ። ከም ነብስኺ ክተፍቅርዮ ወይ ክትፈትዮ ትኽእሊ ኢኺ፣ ዋላ መፅሓፍትታት ሕብሮ እዮም። ተረዳዲና? እዚ ነገር እዚ ጉድ ንክኸውን በዚ ሓቂ እዚ ክንከይድ ክንክእል ኣለና ማለት እዩ። ዝበዝሐ ግዜ ሓደ ነብሱ ዘፍቅር ሰብ እንታይ ክገብር እዩ? ራእይ ኣለዎ ወይ ከዓ ክብርታት ናቱ ኣዝዩ ይከናኸኖም፣ ይሕልዎም፣ ናብቲ ዝግባእ ነገራት ወስድ ማለት እዩ። ሓንሳ ሓንሳ ነገራት ነብስኻ ኣፍቂርካ ማለት እቲ ራእይኻ ክትገብሮ ይሕግዘካ እዩ። ክብርታት ናትካ ብሰላም ከም ዝኸይድን ከም ዝኾኑልካን ይገብር እዩ። ነብሱ ከፍቅር ዘይክእል እንድሕር ኮይኑ ግን እቲ ራእይኻ ኣሕሊፍካ ትህቦ ኣለኻ፣ እቲ ክብርታት ናትካ እውን ኣሕሊፍካ ትህቦ ኣለኻ ማለት እዩ። ነብስኻ እንድሕር ክተፍቅር ክኢልካ ነብሳ ከተፍቅር ትኽእል ሰብ ኢኻ ከተምፅእ ትኽእል ማለት እዩ። እሳ ክብረት ናታ ዘለዋ ነገር፣ ናታ ራእይ ዘለዋ፣ ክብርታታ ዝተሓለዉ ዝኾነት ሰብ እያ። እሱ ኸዓ ሰብ እዩ። ስለዚ በዚ ኣጋጣሚ እቲ ክብርታታ፣ እቲ ክብርታቱ፣ እቲ ራእይኡ፣ እቲ ራእያ እንታይ እንዳኾነ እንዳተደጋገፉ ኣዝዩ ከም ዝዓቢ ዝኸውን። ኣብዚ ሓደ ጌጋ ኣሎ። ኣብቲ ሓዳር ምስ ኣተኹሲ ኣብ ራእየይ ኣይትሕግዘኒ እያ፣ በዓልቲ ቤተይ ከም ዝትኸውን፣ በዓል ቤተይ ከም ዝገብረኒ። ግን ኣብቲ ናይ ብሓቂ ፍቕሪ እንድሕር መፂና፣ እቲ ሰብኣይ ነፍሱ ዘፍቅር ተኾይኑ፣ እታ ሰበይቲ እውን ነፍሳ ተፍቅር እንድሕር ኮይና፣ ዝያዳ ትድግፈካ ማለት እዩ። ምኽንያቱ እሳ ራእይ ኣለዋ፣ እሱ እውን ራእይ ኣለዎ፣ ክብርታት ኣለዎ፣ ክብርታት ከ ኣለዋ። ኣብዚ ነገር እዚ ነቲ ናታ ነገር ስለ ዝርዳኣ፣ እቲ ክግበረላ ትደሊ ነገር ትገብር እያ። እሱ ኸዓ ከምኡ ማለት እዩ። ንክግበረሉ ኢሉ ግን ኣይኮነን፣ እቲ ሓቂ እሱ ስለ ዝኾነ ማለት እዩ። በዚ ብጌጋ ነገር ከይትርድእዎ ኢለ እየ። ሕራይ ዶ? ስለዚ እቲኦም ራእይኻ ክብርታትካ ክሕለውልካ እንድሕር ኮይኖም፣ ነብስኻ ተፍቅር ክትከውን ክትክእል ኣለካ። ሽዑ ኢኻ ካብኡ ነገራትካ፣ ክብርታትካ ወይ ከዓ ነቶም ራእይታትካ ከተተግብር ትኽእል። ሓፍተይ እውን ልክዕ በዚ ኣጋጣሚ እዚ ነገራትክን ክብርታትክን ራእይታትክን ክውን ክኾኑ እንድሕር ኮይኖም፣ ነቲ ናትኪ እምበሺ እቲ ካልእ ሓንሳ ሓንሳ እንታይ ኣሎ መሲልኩም? ቅልል ብዝበለ ክርዳእና ዝኽእል ነገር፣ ንኣብነት ድቅስ፣ ምስ ደቀስካ ትሓልም። እቲ ሕልምኻ ካባኺ ወይ ካብኡ ወፃኢ ዝሪኦ ሰብ ኣሎ ድዩ? ሓቀይ? እስኻ ኢኻ ከም ዝሓለምካ ትዛረብ ወይ እስኺ ከም ዝሓለምክ ትዛረቢ። ሽዑ ኦ ኢሉ እቲ ሰብ እንታይ ይገብረካ? እዚ እኮ ከምዚ እዩ፣ እዚ ከምዚ ናቱ ትንተና ይህበካ ማለት እዩ። ስለዚ ራእይ ናትኪ ራእይ እዩ፣ ክብርታት ናትኪ ክብርታት እዩ። ኣብ ሓዳር ኣምፂኻ ተቐምጦም ክብርታት ኣለዉ የለውን ማለት ኣይኮንኩን፣ ግን ናትካ ክብርታት ናትካ ራእይታት ኣለውኻ። ኣብቲ ሓዳር መፂኻ ከዓ ብሓደ ተሳልዮም ክብርታትን ራእይታትን ኣለዉ። ስለዚ እቲ ራእይ ናትኪ እሱ ክረኣዮ ማለት ኣይኮነን። እስኺ ተራእይኪ ብኸመይ መገዲ ክተካይድዮን ክተተግብርዮን ትኽእሊ እስኺ ኢኺ ትፈልጢ። ምኽንያቱ ንዓኺ ጥራሕ ዝተራእየ ነገር ስለ ዝኾነ። ምልስ ኢልና እንድሕር ክንርኢ እንድሕር ኮይንና፣ ዋላ በዓል ቢንያም ግርማይ እንድሕር ርኢናዮ፣ ኣብ መጀመርያ ክንድኡ ዝኣክል እምነት ኣብ ቤተሰቡ ኣብ ስድርኡ ነይሩ ድዩ እንድሕር ኢልና ኣይነበረን። እሱ ጥራሕ ዘይኮነ ኣብ ናይ ራይት ብራዘርስ ዞም ኣየር ዝመሃዙ እንድሕር ርኢናዮ፣ ቤተሰቦም መጀመርያ ኣዝዮም ተቃዊሞሞም፣ ከባቢኦም ኣዝዮም ተቃዊሞሞም ማለት እዩ። ዳሕራይ እቲ ራእይ ናቶም ግን ባዕሎም ተቓሊሶም ክጓዓዙ ምስ ጀመሩ፣ ክኸድዎ ከተግብርዎ ምስ ጀመሩ እዩ እቲ ሰብ ድሒሩ ኣብ ምንታይ መፅዩ? ኣብቲ ናቶም መስመር መፅዩ። እሱ ስለ ዝኾነ ኢኻ ግሁድ ገይሮም ማለት እዩ። ብዙሓት ሰባት ግን እቲ ራእይ ናቶም ካልእ ሰብ ኣይተራእዮን ስለ ዝኾነ በቲ ዝመጾም ዘረባ እንታይ ይገብሩ? ንዕኡ ንሓልየሉ ወይ ከዓ ነፍቅሮ ኢና ኢሎም ይሓስቡ እሞ እቲ ራእይታት ብዙሕ ራእይታትን ብዙሕ ክብርታትን በዚ ኣጋጣሚ ዝተጸቕጠን ዝተቐብረን ብዙሕ እዩ ዘሎ። እዚ ንኸይከውን ዝያዳ እቲ ሓዳር ከዓኒ ኣዝዩ እንዳጉላዕለዐ ንኽኸይድ እንድሕር ኮይኑ ኣብቲ ናትካ ነብስኻ ምስ ኣፍቀርካ ነቲ ካልኣይካ ከተፍቅሮ ኢኻ ትጅምር። ነቲ ናቱ ክብርታት ክተኽብረሉን ነቲ ናቱ ራእይ ክትሕልዎን ክትድግፎን ኢኻ ትጅምር። እንታይ ምስ ዝኸውን እዩ? ነብሰይ ምስ ኣፍቀርኩ ነታ ካልኣይተይ የፍቅራ ማለት እዩ። ነቲ ናታ ክብርታትን ነቲ ናታ ራእይን እንታይ እንዳደገፍክዎም ኸይድ። ኣብዚ ነገር እዚ ካልእ ሰብ ክምልኣለይ እዩ፣ በዓል ቤተይ ክምልኣለይ እዩ ወይ በዓልቲ ቤተይ ክትምልኣለይ እያ ኢልካ ትሓስብ እንተሃሊኺ ወይ እንተሃሊኻ ጌጋ እዩ። እቲ ናትካ ዝተረኣየካ እስኻ ኢኻ ትፈልጦ። እቲ ልብኻ እንታይ ሽሙ ዝገብሮ ዘሎ ህርመቱ እስኻ ኢኻ ትፈልጦ። እሳ እንታይ እያ ትገብር? ኣጆኻ ወይ ከዓ እዚኣስ ከምዚኣ እንድያ ኮይና ኢላ ሓሳባትካ እንታይ ሽሙ ክትገብር ትኽእል። በቲ ናትካ ምስ ከድካ ግን እቲ ዓወታትካ ዋው ኢልካ ንኽትከይድ ትሕግዘካ። ስለዚ ኣብ ራእያታትካን ኣብ ክብርታትካን እውን ከምዚ ምሽ ተዋላዋሊ ምዃን ኣብኡ ክህልወካ የብሉን። እሱ ንኽመጽእ ከዓ ነብስኻ ካብ ምፍቃር እዩ ዝመጽእ። ዝበዝሐ ግዜ እንታይ ክበሃል ሰሚዕና ኣለና? እስኪ ናብ ነብስኻ ተመለስ፣ ናብ ውኖኻ ተመለስ ክበሃል ሰሚዕኩም ኣለኹም ዶ? እንታይ ማለት ይመስለኩም? እስኪ ብኮመንት ጸሓፉለይ። ምናልባት በዚ ኣጋጣሚ ኣብ ውኖኹም ኣብ ነብስኹም ዘይተመለስኩም እንድሕር ሃሊኹም ኣብ ነብስኹም ክትምለሱ ብኽብሪ ሓተኩም። ዋላ ኣሕዋተይ እውን ኣብ ነብስኽን ዘይተመለስክን እንድሕር ሃሊኽን ኣብ ውኖኽን ዘይተመለስክን እንተሃሊኽን ንኽትምለሳ ክሓተክን እየ ማለት እዩ። እዚ ማለት እስኻ ዝተፈጠርካሉ ሓደ ነገር ኣሎ። ዕላማ ናይ ህይወትካ ኣለካ ማለት እዩ። እስኻ እስኻ ክገብረካ ዝኽእል ቅልል ብዝበለ ነገር ከረዳእካ ወይ ከረዳእክ እንድሕር ኮይነ፣ እቲ ናትካ ዓሸራ ወይ እቲ ናትካ ዓሸራ ኣብ ካልእ ሰብ ርከብ ኣይርከብ። ከምኡ ከዓኒ ሓደ ዝተፈለየ ዕላማ ናይ ህይወት ኣለካ። ስለዚ ናብ ውሽጥኻ ተመለስ፣ ናብ ውኖኻ ተመለስ። እስኻ እስኻ ኩን ዝበሃል ዘሎ ነገር ነዚኣ ከረድኡ ኢሎም እዮም። ኣቦታትና ኣዝዮም ሓያላት እዮም። እቲ ናቶም ዘረባ ምልስ ኢልና እንድሕር ክንሪኦን ክነስተውዕሎን እንድሕር ጀሚርና ኣዝዩ ብዙሕ ነገራት ክንከስብ ኢና። ስለዚ ናብ ነብስኻ ተመሊስካ ማለት፣ ናብቲ ናይ ሓቀኛ መንነት ናትካ ተመሊስካ ማለት፣ ንብጻይካ ካብ ነብስኻ ምፍቃር ጀሚርካ ኣለኻ ማለት እዩ። እቲ ዘድልየካ ንዓኻ፣ ከምኡ ኸዓ ዘድልዮ ነገር ናይ ብጻይካ፣ ናይታ ካልኣይትኻ ወይ ናይቲ ካልኣይኪ ኣሎ ስለ ዝኾነ ክትርድእሉ ትጅምር ኣለኺ፣ ክትርድኣላ ትጅምር ኣለኻ ማለት እዩ። በዚ ኣጋጣሚ እዚ ምምልላእ ንብሎ ዘለና ነገራት ነቲ እስኻ ዘለካ ነገራት ኣጆኻ እንዳበለ ክድግፈካ ከሎ፣ ከባራትዓካ ከሎ፣ ከሰጉመካ ከሎ፣ ክመርሓካ ከሎ፣ ነቲ ጉዕዞኻ ክትደክም ከለኻ እዩ ኣብዚ ነገር እዚ እዩ ዝድግፈካ፣ ኣብዚ ነገር እዚ እዩ ትድግፈካ ማለት እዩ። ስለዚ መጀመርያ እቲ ጀሚርካዮ ዘለኻ ዝምድና ወይ ከዓ እቲ ሪሌሽንሽፕ ኣዝዩ ጽቡቕን ኣዝዩ ሰላምን ክኸውን እንድሕር ኮይኑ፣ ናብ ነብስኻ ክትምለስ ክትክእል ኣለካ። ናብ ውኖኻ፣ ንነብስኻ ከተፍቅር ክትክእል ኣለካ። ርግጸኛ እየ፣ ነብስኻ ዘይተፍቅር እንድሕር ኮንካ፣ ርግጸኛ ኮይነ ክነግረካ፣ ነቲ ካልኣይትኻ ኣይተፍቅራን ኢኻ። ነብስኺ ዘይተፍቅር እንተኾንኩ፣ ነቲ ካልኣይኪ ክተፍቅርዮ ኣይትኽእልን ኢኺ። ምኽንያቱ ንነብስኻ ዘይተኻናኸንካ ንኻልእ ክትከናኸን ከመይ ኢልካ ይከኣል? ሓቀይ? ስለዚ ናይ ሎማዓንቲ ቪድዮ ነዚኣ ትመስል። የቐንየለይ።